سلام كبرى تختاتلتي نحزي جوار محمدن باج دبلين زاتو قرحنتي زملكت تسمع حبريتا جوار محمد باج دبلي بمزبرا ገንዘብ በልሹናን ከም ዝኸሰሶ ዝገልጽ ሓበሬታ መንግስት ትግራይ ኾናት ንምክልኻል ህዝብ ፀህጉራዊ ዲፕሎማሲያዊ ምትእታው ፀዊዑ ኣብ ልዕሊ ዜጋታት ኢትዮጵያን ኤርትራን ተነቢሩ ዝነበረ ናይ ቪዛ እገዳ ብቤት ፍርዲ ከም ዝተሰረዘ ዝገልጽ ምዕባለ አሊኮ ዳንጉቲ ኣብ ኬንያ ዝሃነጹ መጻረይ ነዳዲ ኢትዮጵያ ሩዋንዳ ብጽሒት ክህልውን ኣገዳስነት ምርኣየን ዝገልጽ ምዕባለን ባንዴራ ኤርትራ ዘንበድብል መርከብ ሓዊሱ ክልተ መራኸብ ሸፋቱ ባሕሪ ከም ዝተጨወያ ዝገልጽ ዝርዝር ምዕባለ ሒዝና ኣለና ክሳብ መወዳእታ ምሳና ጸኒሕኩም ክትከታተሉ ብኽብሪ ዕድም ፖለቲካዊ ትንታኒ አክቲቪስት ጀዋር መሐመድ ኣብ ኬንያ አምባሳደር ኢትዮጵያ ኮይኑ ከገልግል ጸንሐ ባጫ ደበሌን ናይ ስራሕ ዘመኑ ምዛሙ ስዒቡ ኣብ ኤክስ ገጹ ኣዘራራቢ ጽሑፍ ኣካፊሉሎም ጀዋር መሐመድ ብዓፋን ኦሮሞ ኣብ ዘካፈለ መልእኽቱ ባጫ ደበሌ ኣምባሳደርነቱ ኣብ ኬንያ ወዲኡ ተፋንዩ ኣሎ ክብል ዝገልጸ ኮይኑ ንዓይ ከታተል ኢሎም ገንዘብ ዝሃበዎ ናይ ቅድመ ክፍሊት ወይ እውን ገንዘብ ብከንቱ ተበሊዑ ተሪፉ ዲ ወይስ ተበላሽነት ተረኺቡ ክብል እውን ብሽሙጥ ሓቲቱ እዩ ወሲኹውን ብዛዕባ እዚ ጉዳይ ሓልታ ጸጥታ ኬንያ ቀሬታ ይልዕሉ ከም ዝነበሩ ብምጥቃስ ንድሮ ክፍሊት ተባሂሉ ንኣዲስ ኣበባ ሪፖርት ካብ ዝተገበረ ገንዘብ ንዓና ዝበጽሕና ፍርቂ ጥራሕ እዩ ይብሉ ነይሮም ክብል ድማ ገሊጹ እዩ ብዛዕባ እቲ ዝተረፈ ገንዘብ ድማ ነቲ ዝተረፈ ፍርቂ ገንዘብ ኣብቲ ኤምባሲ ኣጥፊኦሞ ክኾን ይኽእሉ እዮም ክብል እዩ ብብልሽውና ኸሲስዎ ዘሎም እዚ ናጅዋር መሐመድ ክሲ ባጫ ደበሌ ኣብ ኬንያ ኣብ ዝነበረ ጻንሒት ንዕኡ ንምክትታል ወይ እውን ጸቕጥን ምፍጣር ብገንዘብ ዝድገፍ ምንቅስቓስ ይገብር ከም ዝነበረ ዘመልክት ኮይኑ ኣብ ውሽጢ ኣሰራርሓቲ ኤምባሲ እውን ምዝበራ ገንዘብ ከም ዝነበረ ንምኽሳስ ዝዓለመ ምዃኑ ይንገረሉ بعد مزي تግራይ ኣብ መንጎ እናወሰኸ ዝኸይድ ዘሎ መጥቃዕቲ ህዝብ ዲፕሎማሲያዊ ምትእታው ፀዊዖም ኣብ መንጎ መንግስቲ ትግራይን መንግስቲ ፌደራልን ዘሎ ወጥሪ ካብ መዓልቲ ናብ መዓልቲ እናገደደ ኣብ ዝመጸሉ ዘሎ እዋን ብጽሕፈት ጉዳያት ርክባት ትግራይ ኣብ ሰሜን ኢትዮጵያ ዳግማይ ኩናት ከይፍጠር ህዝብ ኣህጉራዊ ዲፕሎማሲያዊ ምትእታው ክግበር ፀዊዕ ተቐሪቡሎም ብሰንክቲ እናገደደ ዝኸይድ ዘሎ ወታደራዊ መጥቃዕቲ ቀጻሊ ስቕታ ነቲ ኩነታት መሊሱ ከጋዶ ይኽእል እዩ እውን ተማሂሉ እዩ እቲ ቤት ጽሕፈት ኣውፂኡ ኣብ ዘሎ መግለጺ ማሕበረሰብ ዓለም ስቕቱ ብምስባር ቁልጡፍ ዲፕሎማሲያዊ ስጉምቲ ክወስድ ኣተሓሳሲቡ መንግስቲ ትግራይ ፖለቲካዊ ፍልልያት ንምፍታሕ ሰላምን መረጋጋትን ኢትዮጵያ ሰፊሕቲ ዞባ ንምሕላው እቲ እንኩ ተግባራዊ መስርሕ ዘተ ምዃኑ ብምግላጽ ብቐጻሊ ክጣበቕ ከም ጸንሐ ቤት ጽሕፈት ርክባት ትግራይ ሓቢሩ ዘሎ ኮይኑ መንግስቲ ፌደራል ግና ኣብ ልዕሊ ትግራይ ወታደራዊ ጸቕጢ እናዛየደ ይመጽእ ከም ዘሎ ነቲ ወገን ትግራይ ዝቐርብ ዘሎ ጻውዒት ድማ ሸለሊልዎ ከም ዘሎ ይኸሲስ ዘሎ እዚ መግለጽ እዚ ዝወጽእ ዘሎ ኣብ ዘሕለፈ ሰሙናት ኣብ ብርክት ዝበሉ ካብታት ትግራይ መጥቃዕቲ ሰብ ኣልቦ ነፈርቲ ወይ ድሮን ብመንግስቲ ፌደራል ከም ዝተፈጸመ ኣብ ዝገለጸሉ ዘሎ እዋን ኮይኑ ብዘይካ መጥቃዕቲ ድሮን እውን ኣብቲ ኢትዮጵያን ሱዳን ዝደረቡ ወገን ምዕራብ ትግራይ ዝርከብ ሸረሪና ዝበሃል ከባቢ ኣብ መንጎ ሓይልታት ትግራይ ሰራዊት ፌደራልን ውግእ ተኻይዱ ዝነበረ ኮይኑ ኣብ ደቡብ ትግራይ ድማ ኣብ ከባቢ ኣላማጣ ኣብ ሓደ ቀጽር ቤት ትምህርቲ ብሰብ ኣልቦ ነፈርቲ መጥቃዕቲ ተፈጺሙ ነይሮም ድሕሪ ድማ ኣብ ከባቢታት መቐለ ክልተ ግዜ ተደጋጋሚ መጥቃዕቲ ድሮን ክፍጸም ከሎ ኣብ ልዕሊ ሲቪላውያን ሰባትን ንብረትን ድማ ፎኪስን ቀሊልን መጉዳእቲ ኣጋጢሙ ነይሮም ነዚ ተኸቲሉ ድማ ሕዚ ቤት ጽሕፈት ርክባት መንግስቲ ትግራይ ነቲ ኣብ ልዕሊ ትግራይ ዝፍጸም ዘሎ ናይ ድሮን መጥቃዕቲ ግብሪ መልሲ ከምዚ ሃበ ነብሱ እውን ገቲኡ ከም ዘሎ ድሕሪ ምግላጽ ናይ ሕነ ምፍዳይ ስጉምቲ ድማ ነቲ ኩነታት ዝያዳ ከጋዶ ተስፋ ሰላማዊ ፍታሕ ከዳኽሞ ከም ዝኽእልን እምነት ከም ዘለዎ ብምግላጽ ስለዝኾነ መንግስቲ ፌደራል ካብቲ ዝፍጽሞ ዘሎ መጥቃዕቲ ተቆጢቡ ዲፕሎማሲያዊ ምትእታው ክግበር ጻውዒት ተቐሪቡ እዩ ዘሎ እቲ ቤት ጽሕፈት ኣብ መግለጺኡ ቀጺሉ ማሕበረሰብ ዓለም ነቲ ዘሎ ኩነታት ብስቕታ ክሓልፎ ምምራጹ ከም ዝቕበሎ ዘሎ ዘርኢ እዩ ብምባል ንተወሳኺ መጥቃዕታት መንግስቲ ፌደራል ዝድግፍ ዘሎ ይመስል ክብል እዩ ወሳኒ ኣህጉራዊ ምትእታው ዝግበረሉ እዋን ሕዚ ክብል ዝገለጸ እዚ ሕዚ ዘሎ ውጥር ድማ ናብ ካልእ ዕናዊ ውግእ ቅድሚ ምስጋሩ ድማ ዲፕሎማሲያዊ ስጉምቲ ኣገዳሲ ክብል እዩ ኣጠንቂቑ ዘሎ ናይ ትራምፕ 75 ሃገራት ስደተኛታት ቪዛ እገዳ ብዳኛ ተሳዒኑ ፕሬዝደንት ሕብራት መንግስታት ኣሜሪካ ኤርትራን ኢትዮጵያን ትርከበለን 76 ሃገራት ኣንቢሩለን ዝነበረ ናይ ቪዛ እገዳ ዘይሕጋዊ ብምባል ሓንቲ ናይ ፌደራል መንግስቲ ኣሜሪካ ዳኛ ነቲ ውሳነ ሰሪዛቶላ ከም ዝፍለጥ ምምሕዳር ትራምፕ ናይ ኤርትራ ትርከበል 26 ሃገራት ዝርከቡ ሃገራት ዓለም ዜጋታት ናብ ኣሜሪካ ንከይኣትዋ ናይ ቪዛ እገዳ ገይሩ ከም ዝነበረ ይፍለጥ እዩ ብዙሓት ናብ ኣሜሪካ ብዝተፈላለየ ምኽንያት ናይ ስደተኛታት እውን ዝርከብዎም ክመፁ መደብ ዝነበሮም ድማ ጉዳዮም ከይተኣናገድ ተገዲዱ ነይሩ ይኹን እምበር ቫኒስ ጃርጋስ ዝተባሃለት ኣብ መሃንታን ትርከብ ፈራሪት ነቲ ብጽሕፊ ጉዳያት ወጻኢ ምምሕዳር ትራምፕ ማርኮ ሩቢዮ ዝወሰደ ውሳነ ንዘለዎ ስልጣን ዝሓለፈ እዩ ክትብል ከላ ብዘይካዚ እውን ነቲ ውሳነ ንሕግታት ዝጠሓሰ እዩ ብምባል ክስረዝያ ገይራ ዘላ በዚ ድማ ምምሕዳር ትራምፕ ነዚ ሕጂ ሓሊፉ ዘሎ ፍርዲ ወይ እውን ዘሎ ውሳነ እንተዘይወሲዱ ናይ ኣሜሪካ ኤምባሲታት ቆንስላትን ናብ ኣሜሪካ ንምእታው ዘድሊ ቪዛ ንሓታቲን ከባ ክግደዳየን ተባሂሉ እዩ ከም ዝፍለጥ ብዙሓት ካብ ኤርትራ ሶማሊ ኢትዮጵያን ካልኦት ሃገራትን ናብ ማእኸላይ ምብራቕን ናብ ኣሜሪካ ንምእታው ሕጋዊ ናይ ዕቁባ ሕቶ መስርሓት ዝኽተሉ እውን
بسرح مخنيات خونه بتمرتي نابتا هاجر كمزو زدليو زنبرو ولقه سباتون حقي صلوم صنيحيم ኮይኑ ግና ብዙሓት ናብ ኣሜሪካ ናይ ምምፃእ ዝነበሮም መስርሕ ተዓናቂፉ ፀኒሑ ይኹን እምበር ትራምፕ ነዚ ሕዚ ተወሲዱ ዘሎ ፍርዲ ይግባኝ ኢሉ ናብ ዝለዓለ ቤት ፍርዲ ከወስዶ ከም ዝኽእል እውን ይትንተን እዩ። አሊኮ ዳንጎቴ ኣብ ኬንያ መጻሪ ነዳዲ ካህንጽ ምዃኑ ተገሊጹ። ኣብ ኣፍሪካ ዝሃብተመ ውልቀ ሰብ ዝኾነ አሊኮ ዳንጎቴ ዙንኖ ዳንጎቴ ግሩፕ ካብቲ ኣብ ሃገሩ ናይጀርያ ሃኒጾ ዘሎ ዓርሞሸሽ መጻሪ ነዳዲ ኣብ ምብራቕ ኣፍሪካ ብፍላይ ድማ ኣብ ኬንያ ከምኡውን ካህንጽ መደብ ከም ዘለዎ ዝፍለጥ ኮይኑ ሕዚ ድማ ሃገራት ምብራቕ ኣፍሪካ 30 ሚእታዊት ብጽሒት ኣብቲ ኣብ ኬንያ ካህንጾ ዝደሊ መጻሪ ነዳዲ ክህባ ድልዋት ምዃነን ተገሊጹ። ድሮ እውን ኣስታት $500 ሚልዮን ዝተተመነ 10 ሚእታዊት ብጽሒት ኬንያ ክትወስዶ ምዃና ተገሊጹ ዘሎ ኮይኑ ኢትዮጵያ ሩዋንዳ እውን ኣብቲ ኣብ ኬንያ ዝህነጽ ዓርሞሸሽ መጻሪ ነዳዲ ብጽሒት ክህልወን ተገዳስነት ኣርአን ከም ዘለዋ ማዕኸላት ዜና ብሉምበርግ ጸብጺቡላ። ብጠቕላላ አሊኮ ዳንጎቴ ንሃገራት ምብራቕ ኣፍሪካ ኣብዚ ዝሃንጹ መጻሪ ነዳዲ ዋጋ $1.5 ቢልዮን ዝበጽሕ ብጽሒት ንክህልወን ዝደሊ እኳ እንተኾነ ኬንያ፣ ኢትዮጵያ፣ ሩዋንዳ ድማ ካብተን ኣብቲ መጻሪ ነዳዲ ብጽሒት ክህልወን ተገዳስነት ዘርአያ ሃገራት ምብራቕ ኣፍሪካ ከም ዝኾና ተገሊጹ። ከም ዝፍለጥ አሊኮ ዳንጎቴ ኣብ ኢትዮጵያ ምስ መንግስቲ ኢትዮጵያ ሓቢሩ ሓደ ናይ ድኹዒ ፋብሪካ ይሰርሕ ምህላው ይፍለጥ እዩ። እዚ ኣብ ኣፍሪካ ዝሃብተመ ውልቀ ሰብ ዝኾነ ናይጀርያዊ አሊኮ ዳንጎቴ ኣብ ኬንያ ልክዕቲ ኣብ ናይጀርያ ሃኒጽዎ ዘሎ 700,000 በርሚል ነዳዲ ናይ ምጽራይ ዓቕሚ ዘለዎ መጻሪ ነዳዲ ካህንጽ መደብ ከም ዘለዎ ይፍለጥ እዩ። እዚ ሓድሽ ኣብ ኬንያ ካህንጾ መደብ ዘለዎ መጻሪ ነዳዲ $16 ቢልዮን ክውድእ ትጽቢት ዝግበር ኮይኑ ምስራሕ ናይዚ ዓርሞሸሽ መጻሪ ነዳዲ ኣብ ኬንያ ከዓ ዝመጽእ ወርሒ መስከረም ክጅምር እዩ ዝብል ተስፋታት ኣሎ እዩ። ሙሉእ ብሙሉእ ተሰሪሑ ምስ ተዛዘመ ድማ ብዘይካዚ $16 ቢልዮን ዝውድእ ንመስርሑ ዝወጽእ ወጻኢታት ተወሳኺ ናይ መደብ ትሕተ ቅርጺ ምስ ዝውሰኽ እቲ ዋጋ $20 ቢልዮን ክበጽሕ ትጽቢት ዝግበረሉ ኮይኑ እቲ መጻሪ ነዳዲ ከዓ ኣስታት 600,000 በርሚል ከጻሪ ትጽቢት ይግበረሉ እዩ። ሓንቲ ካብ ምብራቕ ኣፍሪካ ዝኾነት ኡጋንዳ ድሮ ኣብቲ ናይ ኬንያ መጻሪ ነዳዲ ወፍሪ ክትገብር መደባት ከም ዘለዋ ተገሊጹ ዘሎ ኮይኑ እዚ ከዓ እቲ ሃገር ናይ ባዕላ መጻሪ ነዳዲ ኣብ ሃገራ ክትሃንጽ መደብ ዘለዋ ብምዃኑ እዩ። ኢትዮጵያ እውን ናይ ባዕላ ዋጋ $2.5 ቢልዮን መጻሪ ነዳዲ ክትሃንጽ መደብ ዘለዋ እኳ እንተኾነ ከምቲ ቀዲሙ ዝተገለጸ ኣብዚ ናይ ኬንያ መጻሪ ነዳዲ እውን ወፍሪ ክትገብር ተገዳስነት ኣርያ ምህላዋ ይዝግለጽ። ምስ ኢራን ዝተኣሰረት ናይ ነዳዲ ታንከር ግዳይ ናይ ሶማልያ ሸፋቱ ባሕሪ ከም ዝኾነ ተገሊጹ። ኣብ ዝሓለፈ ቀረባ መዓልታት ሓንቲ ባንዴራ ኤርትራ ተንበልብል ዝነበረት ናይ ነዳዲ መርከብ ከምኡውን ናይ ካሜሩን ባንዴራ ተንበልብል ዝነበረት መርከብ ኣብ ወሽመጥ ዓደን ማያዊ ከባቢታት ሶማልያ ብቐንጸልቲ ተጨወን ምንባረን ተገሊጹ ዝነበረ ኮይኑ ሕዚ ድማ ብወገን ህንዲ ወፂኡ ኣብ ዘሎ መግለጺ መንግስቲ ህንዲ ነቶም ኣብተን መራኸብ ዝነበሩ 22 ህንዳውያን ብዝምልከት ምንቅስቓስ ጀሚሩ ከም ዘሎን ድሮ እውን ምስ ኣብ ሶማልያ ዝርከቡ ዝምልከቶም ኣካላት ከም ዝተዘራረበ ብምግላጽ ኣብዚ እዋን እዚ ኩሎም እቶም ህንዳውያን ባሕረኛታት ኣብ ውሕስ ኩነታት ከም ዘለው ተገሊጹና። እዚ ጉዳይ ኣመልኪቱ ኣብ ኬንያ ዝርከብ ናይ ህንዲ ኤምባሲ ኣብ ዘውፅኦ መግለጺ ብዛዕባ እቶም ኣብታ ናይ ኤርትራ ባንዴራ ዝነበረት መርከብን ኣብታ ናይ ካሜሩን ባንዴራ ዝነበረት መርከብን ዝነበሩ 22 ህንዳውያን ምስ ናይ ሶማሊ ሰበስልጣናት ተዘራሪቦም ከም ዘለው ብዛዕባ ውሕስነት እቶም ህንዳውያን ባሕረኛታት ድማ ሓበሬታ ረኺቦም ምህላዎም ተገሊጹ እዩ። ከም ዝፍለጥ እቶም 16 ህንዳውያን ኣብታ ባንዴራ ኤርትራ ዝነበረት መርከብ ዝነበሩ ኮይኖም እቶም 6 ድማ ኣብታ ካብ ቱርኪ ናብቲ ኣብ መቃድሾ ዝርከብ ማዕልን ማእኸላይ ናይ ቱርኪ ተምርሕ ዝነበረት ኣጽዋር ጽዒና ዝነበረት ባንዴራ ካሜሩን ዝነበራ መርከብ ድማ 6 ህንዳውያን እዮም ነይሮም። ብዛዕባ እዚ ነዳዲ ጽዒና ዝነበረ ናይ ኢራን ክትኸውን ከም ትኽእል ዝግለጽ ዘሎ ኮይኑ እታ ባንዴራ ኤርትራ ኣንበልቢላ ዝነበረት መርከብ ድማ ብወገን ኤርትራ ኾነ ብወገን ኢራን ክሳብ ሕዚ ዝተውሃበ መግለጺ የለን እዩ። ይኹን እምበር ማእከል ዜና ሮይተርስ ዘርጊሕዎ ኣብ ዘሎ ሓበሬታ እዛ ባንዴራ ኤርትራ ተንበልብል ዝነበረት መርከብ ምስቲ ኣሜሪካ ብልዕሊ ኢራን ኣንቢራቱ ዝነበረት እገዳ ብዝተታሕዘ ኣብ ትሕቲ እገዳ ዝጸንሐት መርከብ ከም ዝነበረትን ኣብ ውሽመጥ ዓደን ድማ 6 ሕጡቓት ቀንጸልቲ ኣጥቂዖም ኣብ ትሕቲ ቁጽሮም ከም ዘእትዋ ክጨውይዋ ከም ዝኽኣሉን እውን ተገሊጹ እዩ። እዛ መርከብ ኣብ ዝሓለፈ ዓመት ወርሒ ታሕሳስ ኢራን ብሕቡእ ነዳዲ ንወጻኢ ትሸጥ ኣላ ብምባል ቤት ጽሕፈት ግምጃ ኣሜሪካ እገዳ ኣንቢሩላ ከም ዝነበረ ይፍለጥ።